ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ፓሪስ ኒስ ሓሙስ 13 መጋቢት ብሓምሻይ መድረኹ ቀጺሉ ውዒሉ። ኣብዛ ተቐዳደምቲ 203.3 ኪሎ ሜትር ዝሸፈኑላ መድረኽ ፈረንሳዊ ኣባል ባህሬን ቪክቶሪየስ ሊኒ ማርቲነዝ ንውድድሩ ብ4 ሰዓትን 36 ደቂቕን 23 ካልኢትን ብምዝዛም ዕዉት ሓምሻይ መድረኽ ፓሪስ ኒስ ኮይኑ። ፈረንሳዊ ኣባል ኣስታና ክለመት ቻምፖሲኒን ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰንን ብ3 ካልኢታት ድሒሩ ካልኣይን ሳልሳይን ተርታ ክሕዙ እንከለዉ፣ ነዚ ውድድር መሪሑ ናብዚ መድረኽ ዝኣተወ ዴንማርካዊ ዮናስ ቪንጋርድ ድማ ብ26 ካልኢታት ድሒሩ መበል 16 ተርታ ሒዙ ግዜ ከሲሩ። በዚ መሰረት ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን መሪሕነት ፓሪስ ኒስ ካብ ወዲ ጋንትኡ ቬንጋርድ ተረኪቡ። ኣብዛ መድረኽ ግዜ ዝኸሰረ ቬንጋርድ ብ22 ካልኢታት ድሒሩ ካልኣይ፣ ጀርመናዊ ኣባል ሬድ ቡል ቦራሃንስ ግሮ ፍሎሪያን ሊፓቪትዝ ድማ ብ36 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ቤልጂማዊ ቲም ሚልነር ብ50 ነጥቢ ቀዳማይ ኮይኑ ይመርሕ ኣሎ። ፈረንሳዊ ኣርናውድ ዲማር ብ34 ነጥቢ ይስዕቦ። ኣባል ትሬክ ማደርስ ፔደርሰን ድማ ብ26 ነጥቢ ሳልሳይ ተርታ ሒዙ ኣሎ። ፖርቱጋላዊ ጃኦ ኣልሜዳ ብ20 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ፈረንሳዊ ቶማስ ጋቺ ክናርድ ብ18 ነጥቢ ይስዕቦ። ዕዉት መድረኽ ሌኒ ማርቲነዝ ድማ ብ14 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ፍሎሪያን ሊፖቪትስ ንሌኒ ማርቲነዝ ማቲያስ ሲክሎምሰን ኣከቲሉ ድማ ብሉጽ መንእሰይ ፓሪስ ኮይኑ ይቕጽል ኣሎ። ብጋንታ ኢኒዮስ ቀዳመይቲ ኮይና ትመርሕ ኣላ። ፓሪስ ኒስ ዓርቢ 14 መጋቢት ብሻድሻይ መድረኹ ኣብ ዝቕጽለሉ ተቐዳደምቲ 209.8 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ንኤርትራውያን ተቐዳደምቲ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን ዘሳትፍ ዘሎ ዙር ተርኖ ኣንዳርቲኮ ሓሙስ 13 መጋቢት ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ኖሪካ ተበጊሶም ኣብ ትራሳኮ ዝተዛዘመት 191 ኪሎ ሜትር ዝርሕቀታ ውድድር ኣካይዶም። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚት ዝረኸበት መድረኽ ሆላንዳዊ ኣባል ቲም ቪዝማ ኦላቭ ኮይጅ ንውድድሩ ብ4 ሰዓትን 48 ደቂቕን 5 ካልኢትን ብምዝዛም ዕዉት ራብዓይ መድረኽ ተሪኖ ኣንዳርቲኮ ኮይኑ። ሆላንዳዊ ኣባል ቱዶር ፕሪክ ፖብሊመርሰን ኣባል ኣልፔስን ሆላንዳዊ ማቲው ቫንደርፖልን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ቻምፒዮን ኤርትራ ናትናኤል ተስፋጽዮን ካብ ዕዉት መድረኽ ብ13 ደቂቕን 40 ካልኢትን ድሒሩ መበል 109፣ ኦሎምፒካዊ ኣማኑኤል ገብረእግዚኣብሄር ድማ ብ17 ደቂቕን 58 ካልኢትን ድሒሩ መበል 143 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ኦላቭ ኮይጅ ብዘመዝገቦ ዓወት ተሓጊዙ መበል 39 ናይ ፕሮፌሽናል ዓወት ሰኒዱ። ብዘይካዚ ኮይጅ መበል 19 ሆላንዳዊ ኣብ ቶሪኖ ኣንዳርቲኮ ናይ መድረኽ ዓወት ዝተጎናጸፈ ተቐዳዳማይ ንምዃን በቒዑ። ኮይጅ ድሕሪ 30 መዓልታት ወይ ድማ ድሕሪ ሸውዓተ ውድድራት እዩ ዳግማይ ናብ ጎደና ዓወት ተመሊሱ። ኢጣልያዊ ኣባል ኢኔስ ፊሊፖ ጋና ብ16 ሰዓትን 14 ደቂቕን ንመሪሕነት ተርኒ ኣንዳርቲኮ ሒዙ ናብ ስዕብ መድረኽ ኣቕኒዑ ኣሎ። ስጳኛዊ ክዋን ኣይሶ ብ22 ካልኢታት ድሒሩ ይስዕቦ። ኢጣልያዊ ኣባል ባሕሬን ኣንቶኒዮ ቲበሪ ብ29 ካልኢታት ድሒሩ ሳልሳይ። ቻምፒዮን ኤርትራ ናትናኤል ተስፋጽዮን ብ17 ደቂቕን 19 ካልኢትን ድሒሩ መበል 100። ኣማኑኤል ገብረእግዚኣብሄር ድማ ብ36 ደቂቕን 57 ካልኢትን ድሒሩ መበል 154 ተርታ ሒዙ ኣሎ። ብነጥቢ ጆናታን ሚላን ብ26 ነጥቢ ቀዳማይ፣ ዕዉት ራብዓይ መድረኽ ኦላፍ ኮይጅ ብ19 ነጥቢ ካልኣይ፣ ኢጣልያዊ መራሒ ናይዚ ውድድር ፊሊፖ ጋና ድማ ብ17 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ባርዲያኒ ማኑዌል ታሮዚ ብ22 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኣባል ፖሊቲ ዲቪደ ባይስ ብ11 ነጥቢ ይስዕቦ። ኢኳዶራዊ ኣባል ኤፍዲኬሽን ሪቻርድ ካራፓስ ብ10 ነጥቢ ሳልሳይ ተርታ ሒዙ ኣሎ። ስጳኛዊ ክዋን ኣይሶን ኢጣልያዊ ኣንቶኒ ቲበርን ፈረንሳዊ ኬቨን ቫኩሊንን ተኸቲሉ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ብጋንታ UAE ቀዳመይቲ ኮይና ትመርሕ ኣላ። ተሪኖ ኣንዳርቲኮ ዓርቢ ሎሚ ኣብ ሓምሻይ መድረኹ ኣብ ዝቕጽለሉ ተቐዳደምቲ 205 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ኣሜሪካዊ ናይ ቅድም ተቐዳዳሚ ብሽክለታ ላንስ ኣርምስትሮንግ ንስሎቬናዊ ታዴ ፖጋጫ ጣኦት ቅድም ብሽክለታ ክብል ገሊጹ። ኣርምስትሮንግ ኣብ ሕሉፍ እዋናት ንታክቲካዊ ኣጻውታ UAE ማላትስ ንታዴ ፖጋጫን ክነቅፍ ዝስማዕ ዝነበረ ናይ ቅድም ተቐዳዳማይ እዩ። ይኹን እምበር ዝሓለፈ ቀዳም ፖጋጫ ኣብ ኣዝዩ ሓደገኛ ሓደጋ ተንሲኡ ንጸወታ በይኑ ተቖጻጺሩ ክዕወት ድሕሪ ምርኣዩ ጣኦት ናይ ቅድም ብሽክለታ ክብል ገሊጽዎ። ኣርምስትሮንግ ብፖጋቻ ክድነቕ እንከሎ፣ ፖጋቻ ቀዳም ዝረኣየ ጸወታን ዝሰርሖ ታሪኽን ካብ ኣብ ወለዱ ዘለዉ ተቐዳደምቲ ጥራይ ዘይኮነ ኣብ ታሪኽ ቅድም ብሽክለታ እውን እቲ ዝበለጸ ተቐዳዳማይ እዩ። ንመውደቕቱ ክጻወሮ ክኢሉ፣ ኣብ ቅድሚት ኮይኑ ድማ ዛዚምዎ። ንሱ ብሉጽ ምዃኑ እዩ መስኪሩ። እዚ ወዲ እዚ እንስሳ እዩ ክብል ገሊጹ። ኣርምስትሮንግ ወሲኹ፣ ስትራንደ ቢያንቺ ሓደ ካብቶም ንክትዕዘቦም ዝምስጡኻ ውድድራት ብሽክለታ እዩ። ኣዝዩ ፍሉይ ዝኾነ ውድድር እዩ። ዝኾነ ኣብ ስጡሕ ትራፊክ ዘለዎ ውድድር ንነብሱ ክፍትሽ ዝደሊ ተቐዳዳማይ እቲ ዝበለጸ ቦታ ኣብ ስትራንደ ቢያንቺ እዩ። ቢያንቺ ሓደ ካብቶም ሓሙሽተ ዝበለጹ ናይ ቅድድም ብሽክለታ መወዳደሪ ቦታ እዩ ክብል ንበዳህነት ስትራንደ ቢያንቺ ገሊጹ። ኣብ ኣዒንቲ ዓበይቲ ክለባት ኤውሮጳ ኣትዩ ዝርከብ ስጳኛዊ ተኸላኻላይ ሪያል ማድሪድ ዲን ሁይሰን ብማልያ ሪያል ማድሪድ ናይ ምጽዋት ዘለዎ ክቱር ሕልሚ ገሊጹ። ሁይሰን ነዚ ናይ ነዊሕ እዋናት ሕልሙ ምዃኑ ዝገለጾ ብማልያ ማድሪድ ናይ ምጽዋት ድሌታቱ ምስቶም ንመጻኢኡ ብዕዉት ሒዞም ዘለዉ ወከልቱ ይዘራረብ ምህላዉ እውን ተገሊጹ ኣሎ። ሪያል ማድሪድ እውን ሓንቲ ካብ ኣድነቕቲ ተውህቦ ሁይሰን ምዃናን ንኹነታቱ ድማ ብቐረባ ትከታተሎ ምህላዋን ይሕበር። ኣብ ክረማት ናይዚ ዓመት ንምፍራሙ እውን ምንቅስቓሳት ትገብር ከም እትኽእል ምስታ ጋንታ ቅርበት ዘለዎም ወገናት ይእምቱ። ናይ ስጳኛ ዘርኢ ሓረግ ዘለዎ ሁይሰን ኣብ ሆላንድ ዝተወልደ ኮይኑ ንስጳኛ ክጻወት ምምራጹ ምስ ናይ ትሕቲ 21 ዓመት እታ ጋንታ ተጠርኒፉ ምህላዉ እውን ይፍለጥ። ዕላማና ንምዕዋት ክንቃለስ ኢና። ማሬስካ። ኣሰልጣኒ ብሉጽ ኢንዞ ማሬስካ ጋንትኡ ናብ ርብዒ ፍጻሜ ኮንፈረንስ ሊግ ክትሓልፍ ከም ዘለዋ ገሊጹ። ኣሰልጣኒ ኢንዞ ማሬስካ ናብ ርብዒ ፍጻሜ ክንበጽሕ ኣዝዩ ኣገዳሲ እዩ። ሕጂ ሙሉእ ትኹረትና ኣብ ዝቕጽል ዙርያ እዩ ኢሉ። ደገፍቲ ዋንጫ ክደልዩ ንቡር እዩ፣ ምኽንያቱ እታ ክለብ ቅድሚ ሕጂ ወትሩ ዋንጫ ክትዓትር ጸኒሓ እያ። ዕላማና ንምዕዋት ዘድልየና ኩሉ ክንህብ ኢና ክብል ማሬስካ ገሊጹ። ቸልሲ ኣብ ርብዒ ፍጻሜ ኣንጻር ፖላንዳዊት ክለብ ሊግያ ዋርዞዋ ክትገጥም እያ። ቀይሕ ካርዲ እንተዘይወሃብ። ኣሰልጣኒ ሬድ ዴቪልስ ሩበን ኣሞሪም ድሕሪ ጸወታ ኣብ ዝሃቦ መግለጺ ጋንትኡ ኣብ ናይ ትማሊ ምሸት ጸወታ ጽቡቕ ጸወታ ከም ዘርኣየት ገሊጹ። ብብቕዓት ጋንትኡ ዝተሓጎሰ ኣሰልጣኒ ሩበን ኣሞሪም ነዚ ውድድር ዝለዓለ ኢድ ክንዛዝሞ ንኽእል ኢና ኢሉ። ዋላ እውን ቀይሕ ካርዲ እንተዘይረኸቡ ነቲ ጸወታ ምተዓወትናሉ ኢሉ። እቲ ኣሰልጣኒ ወሲኹ ኣብ ጸወታ ንመጻኢ ዝኸውን ጽቡቕ ነገራት ከም ዝረኣየን ኣብዚ እዋን ዘጋጥሙና ዘለዉ ጸገማት ብኡ ልክዕ ከም ዝተረድኡን ገሊጹ። ሮድሪጎ ኣርሰናል ክትስዕራ ከቢድ ክኸውን እዩ። ኣጥቃዓይ ሎስ ብላንኮስ ሮድሪጎ ቀጻሊ መጋጥምትና ኣርሰናል ሓያል ጋንታ ምዃና ገሊጹ። ሮድሪጎ ኣርሰናል ኣብ ዝሓለፈ ዓመታት ዝበለጸት ጋንታ እያ ድሕሪ ምባሉ ኣብ ፕሪምየር ሊግ ዝድነቕ ብቕዓቶም ኣርእዮም እዮም ክብል ኣብ ልዕሊ ክለብ ኣርሰናል ዘለዎ ኣድናቖትን ክብርን ገሊጹ። ንኣርሰናል ክትስዕራ ከቢድ ክኸውን እዩ። ሕጂ በጺሕናዮ ዘለና መድረኽ ቻምፒየንስ ሊግ ከቢድ እዩ ይብል እቲ ብራዚላዊ ኣጥቃዓይ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።